أملاخ بتحال ودو زامن كله نايزل عالم هيوت من تخركب بمبر أي تفسين ودو بجاه ساع ذهب ساع كندزين عالم أفكارا أملاخ نودو عالم بو خدحن بمبر نعالم كفرداس أي لا أخون أبجزينا قطر ساعة خريستوس للحادة بليون بتسيحو الله الجمامرة هايمانة كريستنا بتم 4 ونجيلات تصحيفو نرخبو نفس وكفو من الناتهم زانتا خريستوس اللوهم أزهجي مريسنا يزلنا بملو ونجيل لوكاس توسدي زانتا ناي كريستوس إيو وتيوفلوس من تتحكي أطبيكا رقاقسكا تفلطو زانتا نايزيا ماكلنا تفتصم زبل نقرات تربي لي صحفلكا اللهو قيصر أغسطس هاتسينا منغست روما هيرودس عبي خان نغسنا يهودا أبزنبرولو زبن أملاخن جبريل ملاخنا بنازريت تتبهال عدي نام مريم السما دنقل خيد لا أخو هايت فري مريم أبقدمي أملاخ صقارة خبكيخي كتنسي ودون كتولدي سمو دما يسوس كتسميخي أنا دنقلي كميلي خون منفس قدس كوردك يمو يتقدس حسان ودلو على أملاخ كبهاليو منقستوخا مودة أتايبلا تحرزي مريم نتاب تأمرات نفس أرزنا برد زمداخت بتصح نبحن تعدي نبي هدا ديبت إلسابيت مريم قال حاتني لعل خلنا نستبرختي أخي اتتولدي هتسعان كابروخيو دهاي ناي سلام تخم سمعه تهتسعان أما حسني بحاقوس تسارع ساري نفسي نقويتا كبتبلو منفسيون بእግዚአብሔር መድኃኒት ሕጎስ ካብ ሕጂ ኩሎም ወለዶታት ብጽእቲ ክብሉኒ እዮም سمعوا سب نازريت فأواج ناي قيصر أغسطس كلهم أبتختي قزعتو زلو سبات بقصروا سلازدلي زيقاتات ناي قليلان يهوران نناب زتولدولو عدتاتن كتماتاتن كيدوم كمزقبو ناي قدنيو شعو مريم مسيسيف حسياخت مزقب نبت لهم يهودا ديبت أبيت لهم قنا معرف قزاقوا يرخبون تاز رخبوا واس حنت من نمو العمالية زنبرت أب كبابي بيت لهم معلوم كحلو وامرو زحادرو قواسوت نبرو بتالي تتيا ملاخ اغزابيهر ترايوم كبر أملاخون أبزرياهم أبرهي لوم يا عبد داويت مدحاني توليد لكم نسخة كريستوس كويتايو زعباتها دنقلادن بزعبا لدت نايت مدحنن نمجمرتها وانجل زبسترو وزنقواسوت زيوم يوم نيروم رسمون معلت مقزار تحصان مسبصحي يسوس يلوم سميو يوسفن مريم ناملاكو فيو نبي يرسالم حزمو ديبو أو بيت مقدس منز بحال طرحيا واي سبعي نبري ክርስቶስ ክሳዕዝሪዮ ሞት ከም ዘይመውት ከዓ መንፈስ ቅዱስ ንሰምዖና ተስፊዎን ገሊጹሉን ነበረ ወይታ ሕጂ ንበሪኻ ከም ቃልካ ብሰላም ካብ ዝዓላም መሰናብቶ أنت مدحان كاريان زي حصان زي حري أملاخيو
ኣምላኽ ይባረኽኩም ከምቲ ሕጊ ሙሴ ኩሉ ግቦኦም ምስ ፈጸሙ ኢየሩሳሌም ሓዲጎም ናብ ናዝሬት ተመልሱ። ኢየሱስ ወዲ 12 ምስ ኮነ ዮሴፍን ማርያምን ሒዞምዎ ፋሲካ ከብዕሉ ናብ ኢየሩሳሌም ደየቡ። ንዓዶም ክምለሱ ከለዉ ኢየሱስ ብድሕሪኦም ገዲፎሞ ከም ዝመፁ ስለ ዝፈለጡ ክደልይዎ ንድሕሪት ተመልሱ። ኣብ ሳልሳይ መዓልቲ ከዓ ኣብ ቤት መቕደስ ምስ መምሃራን ተቐሚጡ ረኸብዎ። ወዲ መን እዩ እዚ ክንዲዚ ዝሓትት? ናዝሬታዊ ምሳና ዝኸደ መሲልና ነይሩ። የቕሬታ ሕቶ ብምብዝሑ ሰምዕዎ ኩሎም ከዓ ብኡ ገረሞም። ወደይ ስለምንታይ ዝገበርካና? ኣቦኻን ኣነን ሃለው ክንብለካ ብዙሕ ተሸጊርና። ስለምንታይ እሞ ትደልኒ? ኣብቲ ናይ ኣቦይ ስራሕ ክህሉ ከም ዝግባእኒ ዶ ኣይትፈልጦን ኢኹም? ምስኦም ከዓ ናብ ናዝሬት መጸ። ኣብ ቅድሚ ኣምላኽን ሰብን ከዓ ብጥበብን ብቑመትን ብጸጋን ዓበየ። ኣብ መበል 15 ዓመት ግዛት ሃፀይ ጢብርዮስ ጴንጤዎስ ጲላጦስ ኣብ ይሁዳ ተሸይሙ ከሎ ሄሮዶስ ከዓ ኣብ ገሊላ ሃናን ቀይፋን ድማ ሊቀ ካህናት ከለዉ ቃል ኣምላኽ ናብ ዮሃንስ ኣብ በረኻ መጸ። ንሱ እውን ጥምቀት ንስሓን ሕድገት ሓጢኣት እናሰበኸ ኣብ ኩሉ ዓድታት ወሰናወስና ዮርዳኖስ ዘርአ። ካብ ሓጢኣትኩም ተመለሱን ተጠመቑን ኣምላኽ እውን ይቕረ ክብለልኩም እዩ። ኣብ መጽሓፍ ነቢይ ኢሳይያስ ተጻሒፉ ከም ዘሎ ሓደ ኣብ በረኻ ይውጅ ኣሎ፣ መንገዲ ንኣምላኽ ጽረግሉ፣ ትኽ ዝበለ መገዲ ጽረግሉ፣ ስንጭሮ ዘበለ ልዕል ይበል፣ ቁርባን እምባን ዘበለ እውን ትሕት ይበል። እቲ ጥውይ ዋይ መገዲ ትኽ ይበል፣ እቲ ኣማን ዝመልኦ ከዓ ሰጥ ዝበለ ይኹን። ኩሎም ሰባት እውን ምድሓን ኣምላኽ ክሪኡ እዮም። እሞ ንገረና፣ ኣቱም ርጉማት ውሉዳት ማን እንታይ ክንገብር ትደልየና? ንገረና በጃኻ እንታይ ክንገብር? ክልተ ክዳውንቲ ዘለዎ ሰብ ሓንቲ ክዳን ነቲ ዘይብሉ ሰብ ይሃብ፣ ዝብላዕ ዘለዎ እውን የካፍል። መምህር ንሕና ቀረፅቲ ኢና፣ እንታይ ንግበር? ካብ ሕጊ ንላዕሊ ግብሪ ትቀበሉ። ንሕና ኸ እንታይ ክንገብር ኢና? ንሓደ እኳ ኣይትክፍዑን ኣይተዓምፁን፣ ብሓሶት እውን ንሓደ እኳ ኣይትኽሰሱ፣ ደደመወዝኩም ይኣኽለኩም። ንገረና፣ ክርስቶስ ዲኻ? ኣነ ብማይ የጥምቐኩም ኣለኹ፣ ካባይ ኣዝዩ ዝዓቢ ግን ድሕረይ መጽእ ኣሎ። ኣነ ስራኽሳን እኳ ክፈትሕ ኣይበቅዕን እየ፣ ንሱ ብመንፈስ ቅዱስን ብሓውን ከጥምቐኩም እዩ። መሲኡ ኣብ ኢዱ ሒዙ ነቲ እኽሊ ኣብ ዓውዲ ኣኺዱ፣ ስርናዩ ኣብ ቆፍኡ ይእክብ።
ሽዑ መንፈስ ቅዱስ ብተምሳል ርግቢ ኣብ ልዕሊ ኢየሱስ ወረደ ኣብ ሰማይ እውን ነዚኣነ ብውባህ ዝብለኒ ፍትው ወደይ እዩ ዝብል ድምፂ መፀ ኢየሱስ ስራሑ ክጅምር ከሎ ወዲ 30 ዓመት ኣቢሉ ነበረ ካብ ዮርዳኖስ ከዓ ብመንፈስ መሊኡ ተመልሰ መንፈስ እውን ናብ በረኻ ተመርሐ ኣብኡ ድማ 40 መዓልታት ብዲያብሎስ ተፈተነ በዘን መዓልታት እዚአን ገለ እኳ ኣይበልዐን ዲያብሎስ ከምዚ በሎ ወዲ ኣምላኽ እንተኾንካስ ነዚ እማን ናብ እንጌራ ለውጦ ጽሑፍ እዩ ሰብ ብኩሉ ቃል ኣምላኽ እምበር ምንጌራ ጥራይ ኣይነብርን ሽዑ ዲያብሎስ ናብ ነዊሕ ከረን ወሲዱ ብቕፅበት ኩለን መንግስታት ዓለም መርኣዮ እዚ ኩሉ ስልጣንን ሃብትን ንኣይ ተዋሂቡኒ እዩ ንዝደለኹ እውን እህቦ ፍግም ኢልካ እንተሰገድካለይ ድማ ኣነ ንኣኻ ክህበካ እየ ሽዑ እዚ ኩሉ ናትካ ክኸውን ጽሑፍ እዩ ንእግዚኣብሔር ኣምላኽካ ስገድ ንውበይን እውን ኣገልግል እንደገና ዲያብሎስ ናብ ኢየሩሳሌም ወሲዱ ኣብቲ ዝበረኸ ቦታ ናብ ቤተ መቕደስ ደው ኣበሎ መላእኽቱ ክሕልውኻን ክከናኸኑኻን ይእዝዝ ጽሑፍ እዩ ከምኡውን እግርኻ ብእምኒ ከይትዕንቀፍሲ በእዳዎም ይድግፉኻ ጽሑፍ እዩ እሞ ንስኻ ወዲ ኣምላኽ እንተኾንካስ ካብዚ ዘለኻዮ ንታሕቲ ገጽካ ጽደቕ ጽሑፍካ ይብል እዩ እግዚአብሔር ኣምላኽካ ኣይትፈታትን ናብ ናዝሬት ናብታ ዝዓበየላ ዓዲ ከዓ መፀ ሰላም ሰላም بمعالت سنبت كم تعلمادو نبيت صلوت أتوي كم مصحف نبي إساياس كفلخن ببكاء حبوه መንፈስ እግዚአብሔር አበ ሐዲሩሎ ስለዚህ ንደሃታት ብስራት ከበስሮም ቀቢእንሎ ነቶም ሩኻት መምላስ ንዑራት ከአምራይ ክእውጀሎም ልኢኹንሎ ነቶም ግፉዓት ሓራ ኸውጾም ኣምላኽ ንህዝቡ ዘድሕነሉ ጊዜ ከዓ ከም ዝመጸ ክሰብከሎም ልኢኹንሎ إذا سمعكم واستنبلكم صحف لو معبكم يخم تفتصمه صحف تفتصمه نزي تسفازي كفتصم زغل مسيح تراي كما يلخون زي هو ساين درس خافه وسزبل مسلاكم تقصلي
ከምኡውን እቲ ኣብ ቅፍርናሆም ጌርካዮ ዝበሃል ዘሎ እስኪ ኣብዚ ዓድኻ ድገሞ ትብሉን ኣለኹም እነግረኩም ኣለኹ ኣብ ዓዱ ክብረት ዝረክብ ነቢይ የሎን እዚ ዘረባ እዚ ኢየሱስ ንሱ ባዕሉ እቲ መሲሕ ጽቡቕ ኣምላኽ ንህዝቡ ከድሕን ተላእከ ምዃኑ ገለጸሎም ኣይሁድ ግን ኣይተቐበልዎን ሽዑ በቲ ጸድፊ ክድርብይዎ ደለዩ ንሱ ግን ኣብ ማእከሎም ጥሒሱ ሓዲግዎም ከደ ናብ ቅፍርናሆም እትበሃል ዓዲ ገሊላ ድማ መጸ መግዛእቲ መንግስቲ ሮማ ንህዝቢ ኣይሁድ መሪርዎም ነበረ ስለዚ እቲ መሲሕ መጺኡ ካብ ጭኮና ሓራ ከውፅኦም ሃንቀው ይብሉ ነበሩ ሰላም ስምዖን ሰላም ጎይታይ ኣብ መርከብካ ድኽዲብ ሕራይ ሓድገና ግዲብ መምህር ማረና ኢየሱስ ተዛረበና ክልተ ሰባት ክጽልዩ ናብ ቤት መቕደስ ዝኸዱ ነበሩ ሓደ ፈሪሳዊ እቲ ሓደ ኸዓ ተጋዊ ሽዑ እቲ ፈሪሳዊ ደው ኢሉ ከምዚ ኢሉ ጸለየ ተመስገን ኣምላኽ ስሱዕ ቀጣፊ ወይ ዘማኡ ከም ካልኦት ዘይኮንኩ ከምቲ ኣብ ማዕደይ ቆይሙ ዘሎ ተጋዊ ድማ ዘይኮንኩ መስግነካ ኣለኹ ኣብ ሰሙን ክልተ ግዜ ይጸውም ካብ እቶተይ እውን ንዕሽር እህበካ እቲ ተጋዊ ግን ርሑቕ ደው በለ ዓይኑ ንሰማይ ቁልሕ ከብል ኣይደፈረን ኣብ ልቡ እናሃረመኻ ኣምላኽ ንዓይነ ሓጥእ መሓረኒ በለ ስምዑኒ እቲ ተጋዊ ምስ ኣምላኽ ተዓሪቑ ናብ ቤቱ ተመልሰ እቲ ፈሪሳዊ ኣይኮነን እቲ ንገዛእ ርእሱ ሓፍሓፍ ዘብል ሰብ ይዋረድ እቲ ርእሱ ዘትሕት ግን ክብ ክብል ነዛ መርከብ ናብ ዓሚቕ ኣብልዋ ዓሳታት ክትሕዙ ድማ መርበብኩም ደርቢ መምህር ሙሉእ ለይቲ ጽዒርና ሓንቲ እኳ ይሓዝና ንስኻ ኸበልካስ ንፍትን ያዕቆብ ዮሐንስ ያዕቆብ ዮሐንስ ጀርባኹም ሒዝኩም ልዑ ሓግዙና ኣይደንግዩ ያክል ይዚ ካባይ ረሓቕ ጎይታይ ኣነ ሓጢኣተኛ ሰብ እየ ኣይትፍራህ ካብ ሎሚ ጀሚርካ ሰባት ክትገፍፍ ኢኻ ንዑ ናባይ ንቓላተይ ጽንበሉ ስምዑን እሞ ህይወት ክትረኽቡ ኢኹም ንእግዚኣብሔር በቲ ዝርከበሉ ግዜ ድለይዎ ቀረባ ከሎ ጸውዕዎ ረሲእ መንገዱ ዓመፀኛ ኸዓ ሓሳቡ ይሕደግ ናብ እግዚኣብሔር ይመለስ ንሱ ኸዓ ኪምሕሮ እዩ ኣዝዩ ይቕረ ይብል እሞ ናብ ኣምላኽና እውን ይመለስ ብሓጎስ ክትወፁ ብሰላም ከዓ ክስነዩ ኢኹም
متيو إنها رأيو يسوس بجاها أنت قاليا محار اللي ردأني قويتاي ولا عسرت قلت عمتها كي موتت بجاها عناي يا إيروس بجاها قالك عارفة دقي من ممهر أيتتكم أي تفرح رأي منك تحوي أي تبكيو أي موتتن دك إساء زلا والي تنسي زبلا هابوا إذا زخونا دما هذا كويت نجارو بدحرزي نماتيوس بحال تقاو سبعي كرس قبل أبتقرز غفلو بوتا تقمي تخلو رأيو تعبني يسوس كصلي ناب كرن ديبه مولوليتو نابو خصلي حدره مسوق حيد ما نتم 10 حواريات يلو زسميهم تصوعهم سمون بطرس سيلوزي سميو اندرياس حو يعقوب يوحنس فيليبوس برتليموس ماتيوس توماس يعقوب وديلفيوسن سمعون تحلقي بحقرن يهودا حوون يعقوب سمي
እቲ ኣሕሊፉ ዝሃቦ ይሁዳ ኣስቆርታዊን ነበሩ። أتم دخاتات منقست أملاك ناخاتكم يا مو بصانيهم أتم حجة تامي خصاق بيهم مو بصانيهم أتم حجة باقي خصحقيهم مو بصانيهم بمغنيات ود سب بسبات كفاءات التقصرون تتصلون تقفعون تتصرفون بصانيهم إذا مسوردكم تحقوسون تسراسرون أبي عصبي أب سماي تارني بالكم الله أبوتاتهم النبيات لك كمزي قفي أمومهم عسرت شبشتة عسرت شعتة عسرت شمنتة عسرت شعتة أسرة نسوت رأي زلني طيب مالت كايزين ترى ينزلوا أخا ويلهم ما تم هبتامات حجس أبزا من دري حنكيكم اللهم هبتام كخونا يدليني سألوا المخوانا اللوو ويلهم حجي تسحقوا كتحازنون كتباخينكم كل سبت صبون تتزارب لكم ويلهم أبوتاتهم النبيات حسدكم ويقبروا منيرهم ناخاتكم تسمعون قنب لكم اللهو صلاتكم أفكروا نتم تصلوهم تصبو قبر لهم نتم زرقمكم مرقوهم نتم تصرفهم كعاد تصليلهم متلح كان زوق عكا تخلعيتون ملسلو كدان كان زو سدي قمشكاون اي تخلعيو نزل منكا زبله هب ገንዘብካ ካብ ዝወሰደውን መሊስካ ኣይትድለ ንኻልኦት ግበሩሎም ከምቲ ክገብሩልኩም እትደልዩ ንዝፈትዎም ጥራይ እንተፈተኹም ከመልኩም በረኸት ትቕበሉ ሓጣን እውን ዝፈትዎም ይፈትዉ እዮም ጽቡቕ ንዝገበርልኩም ጽቡቕ እንተገበርኩም ከመልኩም በረኸት ትቕበሉ ሓጣን እውን ከምኡ ይገብሩ እዮም ከመይ ኢሉ ትንክፋይ ከመይ ኢሉ ይዛረባ ቅጭ ዘምጽእ ኣይፋልኩምን ጸላእትኩም ፍተው ጽቡቕ ግበሩሎም ክመልሱልና ከይበልኩም ኣለቅሑ ሽዑ ዓስብኹም ብዙሕ ክኸውን ደቂ ትልዑል ኣምላኽ ድማ ክትኮኑ ኢኹም ንሱ ንዘይመስግኑን ሕሱማትን ሕያዋ እዩ መሓርቲ ይኹኑ ከምቲ ኣቦኹም መሓሪ ዝኾነ ርዳና ኢየሱስ ኣይትፍረዱ ኣይክትፍረዱን ከዓ ኢኹም ኣይትኾንኑ ኣይክትኩነኑን ከዓ ኢኹም ይቕረ በሉ ይቕረ ክበሃለልኩም እዩ ብመገድኻ ምርሓና ጐይታይ ሃቡ ክወሃበኩም እዩ በቲ ንኻልኦት ትሰፍርሉ ክስፈረልኩም እዩ ዕውር ንዕውር ክመርሖ ኣይክእልን እዩ እንተፈተነ ክልቲኦም ኣብ ጉድጓድ እዮም ዝወድቁ ከመይ ኢልካ ኣብ ዓይኒ ሓውካ ዘሎ በሰሪ ትርኢ ኣብ ዓይንኻ ዘሎ ጉንዲ ሓዲግካ መምህር ምርሓና ግዳ ጐይታ ሕጂ ኢኻ ተድልየና ዝጸረትካ ኸርስን ዝጠበኻየን ኣጥባት ብፃን እየን እተዓደሉስ እቶም ንቓል ኣምላኽ ዝሰምዕዎን ዝእዘዝዎን እዮም እዚ ሰብኣይ እዚ መን እዩ እዚስ እቲ መሲሕ ድኾን ክኸውን ይኽእል
إزي فريساوين يسوس نمسح عدمو يسوس والنبي تخيدو خمسح حمادي تغمته القسو أتم قلعو كيدو سامعكم دو كيدو دو تكلمكو أي سمعون يوم تاي تقبر زي أبزي تاي فليت إيه انتي تقبر على إذا سبعي زي بحكي نبي نيرون تزخون سي ذات تنكفو زلا سبيتي من مخانان رخص هيوات كم تنبرن مفلت أنيرو من مخانا فليت على الله سمع هذا نجر كنجر كاسم عني جنزب استلقوا حقل التسابات نبرو هذا حمش تمي تقرشي هذا خمسة عدوم خافلوس لزي كالو وتملك حين خلت يوم محرم أينا يمي زيادة زفكرو أنس تبوزح استحاد قول له مبالكو كنوع فردك نزا سبيت زي أسترياد اللوها نبيتك أتوه نجري قوامي حب كنن نساقن ناقاري بنبعاتها أتلقيا بتصغرا درزت نسخاب مسعى ما يتقبل كنن نساقن كسا حجة أقاري تسعم الله نسخا رأسي بزيت عيلخ خنن نساقن بمعوز جنا أقاري كبعت مبارس معني اتزرايتو عبي فقري زو حاتيات كم تحد قلا مسكري تحيدوت تحد قلو حيدوت يزفكر حاتيات كي تحد يقول كيف امنتك يا رحناتك يا بسلام كيدي أنا يسوس دمها بسرات منغست أملاخنا مهاري زوري تم عسرتو كلته دك مزامرت دمها مسؤو نبرو هبقان انتي حمامن فوسن أنستي مريم مقدلاويت يوهانا سبيت كوزا محضر بيت نقوس هيرودوس دوسانان مسؤو نبرا هيرودوس بمنغست روما أب قليلا تشيمو أب زنبرلو نيوهانس أسيرو نبري إذا خا سبيت حوخا تمرعوخ الكليوس لزبولو نبري هيتا شعوت غناي مسكربنا كبارو تغانفنا تموت حدا ودان حنت مبلت ينيرو يسوس مسر ايا لبو بدنغاصي ملئ نت قريزا بايدو تنكيو خا بلي انت غوبز تنس ابلكالو شعتو ميتوز نبره ود بدد بلي يسوس كأنا تاسبيتي وداهبا حتاتو كم زيلكم تخمص زلو نسخاديخا ويس كالك كنصبينا ممر يوحنس متمق حتى كان باخالي يخنا اتي كمص زلو نسخاديخا ويس نخالق كنصبينا
كيدون يوحنس زرأخمون سمعكمون نقروا عورات يريو حنكاسي خدو بايزي انكفن زي تراترن بسوئيو حفقد أبلني حنقربه يرأي كارو الله نهلا يسوس إنه زرعي زرؤخ زرق وفرق قليقو زرعي عبطقا من قدي وديقو ترقصه عواف سماي ون بلعوه قليقوها أبكوحي ودغي مسبق ولد ما تقلس لزي نبرو نغزه قليقونا ما كل إشوخ ودغي إتو إشوخ مسو عبين مو هنغو قليقو قلنا بتصبو مريت ودغي تخلي عبين فرين 100 جزية بركته ممهر سلامتها خا حزبي مستأكب بمسألة التنهر مفلات مستير منقسط أملاخنا أخاتكم توهيبو له نخالوت قن بمسألة هتراي زنقرم سلازة خايرين ما يستوهلون يسمعوا قن يستوعلون ترجمة تمثلها أزيو تزري قال أملاخيو أمن قد زود غزري مثلا نايتهم سمعي كنا خيم من انتخي أمنون كيد حنون سيطان مسيون تقال كابل بوم يوسدو اتيابكو حزود غزري خا تمثال نايتهم قال أملاخ سميعن بحق وزقبل ويو نجزيو يامنو سورجن يبلو من زي فتنا مسمتها يتألمو اتيابو شوخ زود غزري تمثال نايتهم قال أملاخ السمعو جن بحاليوتن هابتن طعم نبرة زعلمن زحنا ويو أفرون كتو أي بزحون اتياب تبو مريز زود غزري مثلا نايتهم نقال أملاخ سميعهم ما بكونوا عنسن ناين لبي زعقر ويو أفرغ ساعز بزحو دما يعقسو نبراتي بريهو تحت خفر زعفنو وي تحت عرات زمبرو يلن نتوم نابي زعاتو من تخبر هالوم قنا أبقوام قندل لابل علي سغلو زي قهاد حبو يلن مو زي فلات النابقلس زي وصن صوركا يلبون باركس كمي غيركم كم تسمعو تتنقو نزلو زبلك وسخوي نتزي بلو قن تازلاتو تمثلون اشتقوا خابوخت وصدا أمهر أديغان أحوات كان أبدأ يتصبيخ الله ريو خادة اليوم أدين أحواتين سيتهم قال أملاخ السمعون زززوان يوم حنتي معلتي يسوس مستك مزامرتو نابجال باتيو نعناي نابت معدو بحري نساقر بلوم بجالبا أنه دخلو دكاس وسدو مبهر يسوس تفانا معبل بحر دمينا كلاتنا انت علينا ادعلنا مبهر عيني تفنينا كنا عينينا
እምነትኩም ዳቤላ ብጀልባ ኸዓ ናብ ጌርጌሴኖን ናብ ማዕዶ ባሕሪ ገሊላ ተሳገሩ። ኢየሱስ ዳዊት ልዑል ኣምላኽ ብሳኻ እንታይ ኣለኒ ከይትሳቐየኒ ልምነካ ኣለኹ መን ይስምካ ለጌዮን ጎይታ ብጀኻ ናብ ማዕሞቕ ይትስደደና ናብቲ መጓሴ ኣዘማታት ክንኣትዎ ፍቐደልና ተመለሳ ግደፍ ግደፍ እቶም መጋንንቲ ወፂኦም ናብተን ሓሰማታት ኣተዉ ተመለሳ كيد كاب السفرة رح أغلنا أنت تنقالي حرقنا كابز السفرة زكيد لنا رح أغلنا كيد كاب سفرنا ኣነ ናብ ትኸዶ ክስዕበካ እየ ምሳኻ ክኸይድ ሕደገኒ ናብ ቤትካ ተመለስ ኣምላኽ ዝገበረልካ እውን ንገር ኢየሱስን ደቀ መዛሙርትን ጽሙዋ ክረኽቡ ናብ ቤት ሰይዳ ግልል በሉ። እቶም ህዝቢ ግን ፈሊጦም ሰዓብዎም። ድሕሪ ቀትሪ ጴጥሮስ ከምዚ ኢሉ ተዛረበ። መምህር ነዞም ህዝቢ ኣሰናብቶም ናብዚ ጎደቦ ዓድታት ከይዶም ዝብላዕን መዕደርን ክረኽቡ እዚ ዘለናይ ቦታ ሓንቲ ዘይብሉ ጽሙዋ በረኻ እዩ ንስኻትኩም ባዕልኻትኩም ዝብላዕ ሃብዎ እንሄለን ዘለና 5 ቅጫን 2 ዓሳን ጥራይ እዩ ተመስገን ሰማያዊ አቦና ንጉሥ ሰማይን ምድርን ካብ መሬትን ጌራ ትህበና ንስኻ ኢኻ እዚ ተኣምር እዩ ተራእዩ ዘይፈልጥ
سبات من يبلوني ገሊኦም ዮሐንስ መጥምቕ እዩ ይብሉኻ ገሊኦም ከዓ ኤልያስ እዩ ይብሉኻ ካልኦት ድማ ሓደ ካብቶም ናይ ቀደም ነቢያት ተንሲኡ ናባና መጺኡ ይብሉ ንስኻትኩም ከ መን እዩ ትብሉኒ መሲሕ ኣምላኽ ኢኻ እዚ ንሓደ እኳ ኣይትንገሩ ወዲ ሰብ ብዙሕ ክሳቕን ክነዓቕን እዩ ክቕተል ድማ እዩ ሳልሰይቲ መዓልቲ ግና ካብ ምዉታት ክትንስእ እዩ أباخدكم السعبان ندلو ممهر أنا خسعبك أقدم جن مسابق السنابت فقد اللي كحرس إرفي حيزون دحري زتمتن منقست عملاق هيبكعني كسعبان ازدلي انتلو أقدمو نفسي قبت معلت خامس قولي العلم مو يسعبني نهيوتو خد حناز دلي برقص كتفاي تاني هيوتو من تايلو زحلفاقن كد حنايو سبك كل عالم ربحو نفسه انت عطفس انتايو ربحو اتي بقاين بتمهرتين زي حفر سب ود سب بقرما ابون بقرما ملاغتون مسمزه بتسبتي كحفري بلوكم اللهو منقص املاك سعزري وازي موتو سبات ابزي اللو بدحرز يسوس يوحنس يعقوب بطرس حيزو كصلي نابكرن ديبه كصلي خلون تتريت نايغصو تلوطه كدانو خا زنصبارق صعدا خونه بهندبت كا موسيان إلياسن بسماوي خبري تغلصو مسوون يزاربو نبرو فقاد أملاخ كتفصم إخا أب يروساليم كتموت إخا كنقولو خلو بطرس نيسوس تزاربو ممهر أبزي ميلاونا خندي تبوغي سلسة داس نسرح حدن عخا حدن موسى ناتزاربو خلو دبنا مسيو عفون أمو دكا مزامرتو فرهو عبتي دبناون اتيز حرخو ودي زيو نوء سمعو زبل دمسي مزي ممهر دنك سلين ودي رايو بجهار دايو هذا وديو
ደቂ መዛሙርትኻ ከሕዊለ ይለሚነዮም ግና ኸ ኣይተሃሎምን ኣታ ዘይእሙን ቄናን ወለዶ ክሳብ መዓስከ ምሳኻትኩም ክነብርን ክዕገሰኩምን እየ ንወድኻ ናብዚ ኣምፃዮ እወይ እጹን ሓዊዩ መስተንክር እዩ ምጽላይ መሐረና ከምቲ ዮሐንስ እንተምሃሩ ዝምሃሮም ከምዚ ኢልኩም ጸልዩ ኣብ ሰማያት እትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራ ናብ ጽባሕ ሃበና ንሕና ንዝበደሉና ኩሎም ይቕረ ከም እንብል ሓጢኣትና ይቕረ በለልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና ለምኑ ክወሃበኩም ድለዩ ክትረኽቡ ኢኹም ማዕጾ ኳሕ ኣብሉ ክኽፈተልኩም እዩ ዝለመነ ዘበለ ይቕበል ዝደለየ ዘበለ ይረክብ ማዕጾ ኳሕ ንዘበለ ኩሉ እውን ይኽፈተሉ እዩ كابهاتكم كي أين يا بويو ودو عسان تلمونو تمن زهبو ويسن قاقو حن تلمونو عن كربي زهبو نسهاتكم وكاكفات كنسخم ندقهم تصبغ هياب مهاب كافلتكم اتياب سماي زلو عبوهم قدان زلمونو وكندي يابزيحو منفس قدوس زيهبوم بلوكم اللهو كام مقبيه والتعبيع ካብ ክዳን ውን ስጋ ይዓብዩ ስለዚህ ህይወትኩም ብትበልዕዎ ንስጋኹም ውን ብትኽደንዎ ኣይትጨነቁ ናብ ኳኳታ ዝተብህሉ ኣይዘርኡን ኣይዓጽዱን ማዕከን ወይ ቆፎ የብሎምን ኣምላኽ እዩ ዝቕልቦም ካብ ኣዕዋፍሲ ንስኻትኩም ግዳ ክንደይ ኣዚኹም ዘይትበልጹ كاباخاتكم كي تجنيقو أبتا قمتو حانت إمت كي وسخ زخ المنيو زغلل نجر مقبار كاب زي تخلص نمن تايدا أبخالي تجنقو نعم باباتات استبهلو كميلون كم زعابي أي تسعرون أي فتلون قناخ سلمونو قابتو كل خبراتو كم حدا خباتاتو ما يتخنن مو أملاخ نزلهم زلو صباح قلنا بحوز دربس عري كم زكاب البسو كندي قدانا أخاتكم زي كدنكم أتم قدلات إمنت وسخنا كندفر أدري تأكل إمنت انت تهلوكم نزو ساقلا بسر كاتنا الكاب تبحر تتخل بالكم ومم تعززكم نيرو
ናብ ሓጢኣት ዘውድቕ ፈተና ክመጽእ እዩ እቲ ብሰሩ ፈተና ዝመጽእ ግን ወይሉ ንሓደ ካብዞም ንኣሽቱ ዘስሕትሞ ዘሕጥእ መጥሓን እምኒ ኣብ ክሳዱ ተኣሲርዎ ናብ ባሕሪ ተደርቢዩ ክትሕል ይሕሾ መንግስቲ ኣምላኽ ብምንታይ ትምሰል ከምዚ ትመስል ሰብ ወሲዱ ኣብ ግራቱ ዝዘርአ ፍረ ኣድርያ በቖለት ዓበየት ገረቡን ኮነት ኣዋፍ ድማ ኣብ ጨናፍራ እንደን ሰርሓ ኣይተረዳእን እንታይ ማለት እዩ ስለምንታይ ኢኻ ምስ ቀረፅትን ምስ ፍንፉናትን ትበልዕ ዘለኻ ንሓኪም ሕሙማት እምበር ጥዑያት ኣየድልይዎን እዮም ኣነ ሓጣን ናብ ንስሓ ክመፁ ዳ እምበር ንጻድቃን ክጽውዕ ኣይመጻእኩ ብዛዕባ መንግስቲ ኣምላኽ ንገረና ካልእከ ኣሎ ዶ ኣታ ሒደት መጓሲ ኣይትፍራሕ እታ መንግስቲ ክበኩም ፍቓድ ኣቦኹም እዩ ዘለኩም ዘበለ ሽጡ ሽያጡ ከዓ እንድኻታት ሃብዎም ንገዛእ ርስኹም ዘይሓልፍ መዝገባ ጥርዩ ሃብትኹም ኣብ ሰማይ ዕቆርዎ እሞ ኣይክንክን እዩ ኣብኡ ሰራቒ ኣየርክቦን ባልዕ እውን ኣየባላሽዎን እዩ ልብኹም ኣብ ዘለዎ መዝገብኩም ኣብሎ أنت سبيتي كما حيرك اللخي رايو حويا كاميرات شوزي رايو حويا نعو رايو تمسجن أملاح عصرت شمنت عامت تمحيرة تسرحوا لن شدشت معلتي اللواهم شعو متئكم تحكموا بسنبت جن أي تفقدلكم من أتاقبوز نفس وكفكم بعرايو ويسعد قفتيحون عبربا وسيدو ديكونن بسنبت مايزستيو موخي زاقوال أبراهام عصر شمنت عامت سيطان زا أسراس بمعلت سنبت دوك تفتح هيقبانيو هر ممهر عايز العالم هوت كورس انتاي يكبر سلمتاي هير تبلني زيك أملاك حدا كوا هير يلبون نتن تزادات فلتانيخا أي تزمو أي تقتل بحصوت أي تمسكر أبوهان أديخان أخبر نازي كل تزازات كم نسنة جميرة حالية بارحان تتريفات كالا زلكا كل شيء كانت جنزب نرخاتات هبهم شراب سماي هبتك هلو وكايو دحريون عمو صعبني نحنا كو حبتامات نقادو إينا هبتام سبنا منغست أملاك كاتوس كندي چنكيو هبتام سبنا منغست أملاك كابزاتوس جمل بعين مرفق تحلف يقلل من دا أمو خد حنيو تنسب زي كالو نا أملاك يكالو بلك منغست أملاك أبي الله منغست أملاك بمتحللا وايت متسينيا إنها أبزيري ويس إنها أبتيري أيت بحالينيا منغست أملاك أوشتكم يا زلا جزيه خمتسيو حانت خابتن معالتات ود سب نمر أيت منيلو جن أي كتري وانيهم كم تبركي أب سماي زبر كوسن وسن كازبره ود سب دما بمعالتو كم أوكي خووني قدم جنا بزولو رزيك الساقن كنا عاقن ناي قدني
ካብ ሕጊ ሓንቲ ነቑጣ ካብ ትወድቕሲ ሰማይን ምድርን ክሓልፉ ይቐልል ብዙሓት ነቢያትን ነገስታትን ነዚ ትርእይዎ ዘለኹም ክርእይዎ ደልዮምሲ ኣይረኣይዎን ከምኡ እውን ክሰምዕዎ ተመንዮም ኣይሰምዕዎን እንታይ ሞ ንግበር ጽሑፋት እንታይ ይብሉ ከመይ ከ ትትርጉሞም ንእግዚአብሔር ኣምላኽካ ብምሉእ ልብኻ ብኩሉ ነፍስኻ ብኩሉ ሓይልኻ ብኩሉ ሓሳብካ ፍቅሮ ንብጻይካ ድማ ከም ነፍስኻ ፍቅሮ ጽቡቕ መለሽካ ከምኡ ግበር እሞ ብህይወት ክትነብር ኢኻ መን ይብጻይከ እዞም ወታደራት ኣይምሰልኪ ቄሳርከ ሓደ ሰብኣይ ካብ ኢየሩሳሌም ናብ ያሪኮ ክወርድ ከሎ ከተርቲ ኸተርዎ ገፊፎም ቀጥቂጦም ዳርጋ ሙት ገይሮም ከዓ ሓደግዎ ኮነ ድማ ሓደ ቀሺ በታ መንገዲ እቲኣ ክወርድ ከሎ ረኣዮ እሞ መንገዱ ቀይሩ ተኣልዩ ሓለፈ ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ ቅርብ ኢሉ ነቲ ሰብኣይ ረኣዮ እሞ ተጠውዩ ሓለፈ ግናኸ ሓደ በታ መንገዲ እቲኣ ዝሓልፍ ዝነበረ ሳምራዊ ናብቲ ሰብኣይ መጽሐ ምስ ረኣዮ ድማ ልቡ ብድንጋጼ ተመልአ ናብቲ ሰብኣይ ቀሪቡ ድማ ኣብቲ ኣውሳሉ ዘይትን ወይንን ኣፍሲሱ ሰፈፈሉ ድሕሪኡ ኣብ ኣድጉ ኣወጢሑ ናብ ማሕደር ኣጋይሽ ወሲዱ ኣለዮ ንጽባሒቱ ነቲ ዋና ማሕደር ኣጋይሽ ገንዘብ ከፊሉ ተኻናኸኖ ንዊልካ ዘጥፋእኻዮ ዘበለ ምስ ተመለስኩ ኸፍለካየ በሎ ካብዞም ሰለስተስ ነቲ ኣብ ኢድ ከተርቲ ዝወደቐ ሰብኣይ ብጻይ ዝኾኖ ኣየናዮም እዩ እቲ ምሕረት ዝገበረሉ እምበር ንስኻትኩም እውን ከምኡ ግበሩ መንግስቲ ኣምላኽ ንኸምዚኦም ዝበሉ እያ እሞ ቆልዑ ናባ ይምፁ ሕደግዎም ኣይትኸልክልዎም ብሓቂ እብለኩም ኣለኹ ንመንግስቲ ኣምላኽ ከም ቆልዓ ኮይኑ ዘይቅበላ ሓደ እኳ ይኣትዋን እዩ እቲ ብስመይ ነዚ ቆልዓ ዝቕበል ንኣይ እዩ ዝቕበል እቲ ንኣይ ዝቕበል ከዓ ነቲ ዝለኣኸኒ እዩ ዝቕበል እቲ ኣብ ማእከልኩም ትሑት ንሱ እዩ ተኣዝዩ ዝለዓለ ኢየሱስ በዓል ናዝሬት ይሓልፍ ኣሎ ኢየሱስ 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 ወዲ ዳዊት መሓረኒ እንዶ እንታይ ክገብረልካ ትደሊ ጎይታይ ክርኢ ረአበል እምነትካ ኣሕወየትካ ኣዒንተይ ተኸፊተን እርኢ ኣለኹ ኢየሱስ ናብ ኢየሩሳሌም ክኸይድ ከሎ ኣብዘ ዝኸዶ ብዙሕ ህዝቢ ናብኡ መፀ መገዲ ምድሓንና ርየና ብዛዕባ መንግስቲ ኣምላኹን መሃረና ይብልዎ ነበሩ እዚ ሰብኣይ እዚ ብሓቂ ነቢ ጎይታይ መምህር ኣድሕነኒ ጎይታ ነቲ ሓቀኛ መገዲ ኣርየና ህዝቢ ከም መምህርን ጎይታን ክቕበሎ ጀመረ ኣብ ያሪኮ ዘኪዎ ዝበሃል ተጋዊ ንየሱስ ክሪኦ ሃንቀው ይብል ነበረ ህዝቢ ምንቲ ኸይክብሎ ከዓ ኣብኦም ሓኾረ እቲ ተጋዊ ቀልጥፍ ውረድ ዘኬዎስ ሎሚ ኣብ ቤትካ ክውዕል እየ ናብ ገዛይ ተጠጋዊ ዶ እቶ እዩ ዘኬዎስ ዳን ኢየሱስ ኣበይ ፈልጦ
Very good wine. Oh, yes, it is. Yes, excellent. سمعوني برقي ريتي ندخاتات اهب نزعمصكو زبله كله دما 4 عصب غيره كملسلو ايه زي نسل دقاس يا إذا عمص أجبرك مالس زي كون نجاري لومين إذا بيت زي من حنكون الله نسا ود أبراهام سلزغون كان ود سب نطفات كده اللي نكر حنين يزمسه سمعوني يروسالم كندي بينا أبون كل نبيات بزعا ود سب تنبي وقف تسمي نبي الأحزاب أحلفهم كهبوا دلاق صلو دواردوا طفون كبلو ليه كيقرفن قتلن ماي أنا خيبة عسل سيتي محالتي يتنسيه شعو يسوس كونيلو نبي يرسالم تبقسي يسوس بجحاتيات كل سب كم زغتل قوا فليتو انت نبري جنا نبي يرسالم مقدو قصلي تم حزبي بممصو تحقو سمو نسو نقصنايو إلوم أبوجي سق عبلهم بلوكم الله نساتهم سق انتبلوا زما امان مقدار كجمروا يوم يسوس مقد غتيلو نبي يرسالم قربه مسرعيا دما سليا بخير أين السخي إذا ما حلتخي من قد السلام كين تتفلتي حجقنا تسوير كله ما حلت تعتكم أزعين سلاتخي قصري سريحهم زخبوخي بزن بيت الناس يبونكا وما كل زي قصري زي خدم سسوخيهم زمن محرتكي سان مفلاتكي ناخي مصدق خجفلوخي امني ابلع الامني اي كحد بالكنيوم زي قدوس مقدس يرسالم اكن بيت صلوت انه قند بوتا مشقتي خوينلو نسخاتكم جنا بعتي سرقتي قبركم واحد
ተናባግዕ ድዩ ረግበሎ ከልክሎ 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 ናይ ፖለቲካን ግን እቶም ህዝቢ ኢየሱስ ንጉስ እዩ ስለ ዝበሉ መመሊሶም አንጻር ኢየሱስ ተላዕሉ ብዙሓት ድሮ ከም ንጉስ ተቐቢሎሞ ከም ዘለዎ ተረዲየ ኣለኹ ንጉስ ዓርክ ለመንቲ ኣመናዝር ሰረቕቲ ሲኣየ ንጉስ ክንደይ ዘይረኣና ከምዚ ናቱ ይለዓሉ ይወድቁ ይርስዑ ኸዓ ኣእምሮኻ ኣይትድፈን ሰዓብቲ ወትሩ ይበዝሑ ኣለዉ ህዝቢ እውን ይፈትዎ ኣሎ ንጉስ ከ እዮም ዝብልዎ እምበርከስ ተጠንቀቑ ብሰሪ እዚ ሰብኣይ እዚ ሰላም እንተተሳእነ ወይ ለኹም ምናልባት ሓቁ እዩ ነዚ ገሊላዊ ክንዓጥቀሉ ኣለና ነቶም ግቡዛት ጸሓፍትን ፈሪሳውያንን ኣበርቲዑ ደጋጊሙ ስለ ተቃወሞም እቶም ህዝቢ ኣይሁድ ኣብዚሖም ሰዓብዎ ስለዚ ኸዓ እቶም መራሕቲ አንጻሩ ተላዕሉ ሽዑ ኢየሱስ ሓንቲ ድኻ መበለት 2 ሳንቲም መባእ ክትህብ ረኣያ ሂደት መባእ እዚ ካብዚ በዝሕ ክትቢ ትኽእልን እብለኩም ኣለኹ እዛ ድኻ መበለት ዝያዳ ኩሎም ከም ዝሃበት ካልኦት ኩሎም ትርፊ ሃብቶም እዮም ዝሃቡ እዛ ድኻ መበለት እዚኣ ግን እተን ዝነበረኣ ነጊፋ ኩሉ እያ ሂባ እስኪ ንገረና በናይ ስልጣን ኢኻ እዚ ትገብር ዘለኻ እዚ ስልጣን እዚስ ምን ሃበካ ኣነ እውን ሓንቲ ነገር ክሓተኩም ጥምቀት ዮሃንስ ስልጣና ካብ ኣምላኽ ዶ እያ ወይስ ካብ ሰብ እንታይ ሞ ንበሎ ካብ ሰማይ እንተበልናዮ ከመይ ዳ ዘይኣመንኩምዎ ክብለና እዩ ካብ ሰብ እያ እንተበልናዮ ህዝቢ ብእምነ ኸጥፋና እዩ ዮሃንስ ነቢይ ከም ዝነበረ ኣሚኖም እዮም ካበይ ምዃና ኣይንፈልጥን ኢና ኣነ እውን በየናይ ስልጣን ከም ዝገብሮ ኣይነገረኩምን እየ ሓደ ጊዜ ኣታኽልቲ ወይኒ ተኺሉ ንዓይቲ ኣካሪዎም ንነዊሕ ጊዜ ዝገሸ ሰብኣይ ነበረ ጊዜ ምእካብ ወይኒ ምስ በጽሐ ግዲኡ ከምጽእሉ ሓደ ባርያ ለኣኸሎም እቶም ዓይቲ ግን ነቲ ባርያ ቀጥቂጦም ብዘይፍረ ባዶ ኢዱ ሰደድዎ መሊሱ ኸ ካሊእ ባሪኡ ለኣኸ እቶም ዓይቲ ግን ኣነ እውን ቀጥቂጦም ኣዋሪዶም ባዶ ኢዱ መለስዎ መሊሱ ሳልሳይ ባርያ ለኣኸ እቶም ዓይቲ ግን ንእውን ኣቑሰልዎ ናብ ወፃኻ ደርበይዎ ሽዕት ዋና ኣታኽልቲ ወይኒ ከም ዝበለ እንታይ ዳ ክገብር እየ ነቲ ዘፍቅሮ ሓደ ወደይ ክሰዶ እየ ብርግጽ ንኡስ የኽብርዎ ግዲ ይኾኑ እቶም ዓይቲ ግና ክመጽእ ምስ ረኣይዎ ከምዚ ኢሎም ተማኸሩ እዚ እቲ ወራሲ እዩ ንዕኑቕ ተሎሞ ርስቱ ንኣና ክኸውን እዩ ወስካ ንገረና ስለዚ ካብቲ ኣታኽልቲ ወይኒ ኣውፅዎ ቀተልዎ ኸ እቲ ዋና ኣታኽልቲ ወይኒ ነዞም ዓይትስ እንታይ ክገብሮም እዩ መጺኡ ክቐትሎም ነቲ ኣታኽልቲ ወይኒ እውን ንኻልኦት ዓይቲ ክህቦ እዩ እዚ ጽሑፍ ከ እንታይ ማለት እዩ እቲ ነደቕቲ ንዒቖም ዝጓሓፍዎ እምኒ ንሱ ርእሲ መኣዝን ኮነ ኣብቲ እምንቲ ዝወድቕ ዘበለ ኩሉ ይሰባበር እቲ እምንቲ ዝወድቆ ዘበለ ኩሉ ኸ ፈጺሙ ይሕምሸሽ መምህር ንስኻ ትብሎን ትምህሮን ሓቂ ምዃኑን ገጽ ሰብ ርኢኻ ከም ዘይተዳሉን ሓቀኛ ፍቓድ ኣምላኽ ከም ትምህርን ንፈልጥ ኢና ንገረና እስከ ንቄሳር ናይ ሮማ ግብሪ መኽፋልሲ ኣንጻር ሕግና ዶ እዩ ተጠንቀቕ ጎይታ ተንኮል እያ እቲ ገንዘብ እስክርየኒ ናይ መን ምስልን ስምን እዩ እዚ እምበኣር ናይ ቄሳር
ንቄሳር ሃብዎ እቲ ናይ ኣምላኽካ ንኣምላኽ ሃብዎ እንታይ እዩ ምላሽኩም እቲ ፋሲካ ዝበሃል በዓል ቅጫ ምስ ቀረበ ኢየሱስ ንሰምዖን ጴጥሮስን ዮሐንስን ገንሸል ፋሲካ ከዳልዉ ለኣኾም ቅድሚ ስቃይ ምሳኻትኩም ገንሸል ፋሲካ ክበልዕ ብዙሕ ሓረሪረ ኣለኹ እብለኩም ኣለኹ ኣብ መንግስቲ ኣምላኽ ክሳዕ ዝፍጸም ደጊም ካብዚ ኣይክበልዕን እየ ተመስገን ጎይታ ኣምላኽና ንጉስ ኩሉ ፍጥረት ብረወይኒ እትህበና እዚ ውሰዱ ንሓድሕድኩም ከዓ ተኻፈልዎ መንግስቲ ኣምላኽ ክሳዕ ትመጽእ ካብዚ ወይኒ ከም ዘይሰቲ እብለኩም ኣለኹ ተመስገን ጎይታ ኣምላኽና ንጉስ ኩሉ ፍጥረት ንስኻ ካብዛ ምድሪ እንጌራ ትህበና እዚ ስለኹም ዝወሃብ ስጋ እዩ እዚ ንመዘከርታይ ግበርዎ ዛ ጽዋ እዚኣ ሓድሽ ኪዳን ናይቲ በጃኹም ዝፈስስ ደመይ እያ ግናኸ ኢድ ናይቲ ዘትሕዘኒ ምሳይ ኣብ መኣዲ እንሃ ወዲ ሰብሲ ከም መደብ ኣምላኽ ክመውት እዩ እቲ ንኣይ ኣሕሊፉ ዝህበኒ ሰብኣይ ግና ወይሉ ዘይከውን ዘይከኣል እዩ መን ከ እዩ ዝኽሕድ ጎይታ ኣባኻትኩም እቲ ዓብዪ ከም ንእሽቶይ እቲ ጎይታ ከዓ ከም ግዙእ ዳ ይኹን ኣየናዮም ይዓቢ እቲ ኣብ መኣዲ ዝቕመጥ ዶ ወይስ እቲ ዘገልግል እቲ ዝቕመጥ ኣይኮነን ኣነ ግና ኣብ ማእከልኩም ከም ኣገልጋሊ እየ ንስኻትኩም ኣብ ፈተናይ ምሳይ ዝጸናዕኩም ኢኹም ከምቲ ኣቦይ ንኣይ ዝመደበለይ ኣነ እውን ንኣኻትኩም መንግስቲ መደብኩልኩም ኣብታ መንግስተይ ኣብ መኣደይ ክትበልዑን ኣብ ዙፋናት ተቐሚጥኩም ን12 ነገድ እስራኤል ክትፈርዱን ኢኹም በኣር ካሓዲ የልቦን ስምዖን ስምዖን ስምዓኒ ሰይጣን ክፍትነኩምን ፋሕ ከብለኩምን ተመነየ ኣነ ግን እምነትካ ከይትጠፍእ ምእንታኻ ጸለኹ ንስኻ ድማ ተጣዒስካ ናባይ ምስ ተመለስካ ከምኡ ንኹሎም ኣሕዋትካ ኣጸናንዓዮም ኢኻ ጎይታ ኣነ ንማእሰርቲ ይኹን ንሞት ክስዕበካ ድልው እየ ጴጥሮስ ደርሆ ክሳዕ ዝንቁ 3 ግዜ ከም እትኽሕደኒ ነግረካ ኣለኹ زي ገንዘብን ስንቅን ሳእንን ምስላኩኹም ገለ ዶ ጎዲልኩም ያ ኣይጎደለናን ሕጅግና ገንዘብ ወይ ስንቅ ዘለዎ ይማላእ እቲ ሰይፊ ዘይብሉ ድማ ክዳኑ ሸይጡ ይዓድግ
እቲ ምስ ዓመስቲ ተቆጽረ ዝብል ኣቐዲሙ ብዛዕባ ይተነግረ ጽሑፍ ትንቢት ኩሉ እንሆ ሕጂ ይፍጸም ኣሎ እነሆ ክልተ ሰይፊ ጎይታ ያክል እዩ ሽዑቶም ባይቶ ኣይሁድ ንየሱስ ከመይ ገይሮም ከም ዘጥፍእዎ ተማኸሩ ሰይጣን ድማ ናብ ይሁዳ ኣስቆርታዊ ዝበሃል ኣተወ ንሱ ሓደ ካብቶም ሃዋርያት እዩ ዝነበረ ንየሱስ ከትሕዞ ኸዓ ምስ ሰብ ስልጣን ተማኸረ የሱስ ንኢየሩሳሌም ሓዲጉ ክጽሊ ናብ ደብረ ዘይቲ ደየበ ኣብ ፈተና ከይተኣትውስ ጸልዩ ይሁዳን 30 ቅርሺ ንየሱስ ኣሕሊፉ ሃቦ የሱስ ስለ ኩሎም ሓጣን በጃዝ ሙትላ ሰዓት ድሮ ከም ዝቐረበት ፈሊጡ ጸለየ ኣቦ ፍቓድካ እንተኾይኑስ ነዛ ጽዋዕ እዚኣ ካባይ ኣሕልፋ ግና ከፍቓድካ እምበር ፍቓደይሲ ኣይሁ ሽዑ ካብ ሰማይ ሓደ ዘጸናንዖ መልኣኽ መጾ እቲ ረሃጽ ገጹ ኸዓ ከም ዝነጥብ ብዙሕ ደም ናብ ምድሪ ይነጥብ ነበረ لمتاي تدقسو تنسو نفتنا من انت خيتا اتوس صليو يهودا ود سبدو بمسعام تتحزو علوها ويتا سيف دون وقعه الطفو سروه ادفو ياكل ገበነኛ ዲየ በባትርን በሲያፍን ትመጹኒ ወትሩ ምሳኻትኩም ማቤት ጸሎት ነረ ኢትኩም ወስ አይበልኩም ለይ እጅግና ጸልማ ዝነክሰላ ናታትኩም ሰዓት ያ عزو ተጠንቀቅኩም ሓልውዎ
ባርኖስ ንጉስ በል ከነልብሰካ እስከህትን ቢት ተነቢልና ግርማዊ ከተትሕነና ዲኻ ከተትሕነና ኢኻ እዚ ሰብኣይ እውን ምስ የሱስ ነይሩ ኣንቲ ሰበይቲ ኣነ ኣይፈልጦን እወ ብሓሳር እዩ ትሑታት ባሮትካ ኢና ናብ ልዕሊኻ ዘለኹ ቅምሲ ከመይ ይስማዓካ ንስኻ እውን ሓደ ኻባታቶም ኢኻ ኣነ ይኮንኩን زي ጥርጥር እዚ ሰብኣይ ሲ ምስ የሱስ ነይሩ እዩ ብርግጽ ከዓ ገሊላዊ እዩ ኣግስ ደኣ ብዛዕባ እንታይ ኢኻ ትዛረብ ዘለኻ የሱስ ግልጽ ኢሉ ንጴጥሮስ ጠመቶ ጴጥሮስ እውን ጐይታ ደርሆ ኸይነቀወ 3 ሰዓት ክትክሕተኒ ኢኻ ዝበሎ ዘረባ ዘከረ ጐይታ ቤጃኻ ተገለጽ ኣምላኽ ኢኻ እሞ ከምቲ ብርቱዕ ሓይልኻ ጌርካ ተገለጥ ንስኻ ኣቦታትና ምስ ፈደሉኻ ይቕረ ኢልካ ኣሎም ንስኻ ተቖጢዕካዮም ነርካ ግን ኣይጥፋእካዮም ስለ ዘፍቀርካዮምን ኪዳንካ ስለ ትሕሉን ከዓ ኣዚኻ ንሓፍካዮም ሃራሚኻ መን እዩ እስከ ተነበየ ድሓር ዝሃርመካኸ መን እዩ ግደፎ ብለኩም ኣለኹ ኣባይታ ኣቕርቦ ኪድ እቶም መራሕቲ ሃይማኖት ንየሱስ ክምርምርዎ ተኣከቡ እስኪ ንገረና ንስኻ እቲ መሲሕ ዲኻ እንተነገርክኹም ኣይተኣምኑንን ኢኹም እንተሓተትክኹም ድማ ኣይትምልሹለይን ኢኹም ካብ ሕጂ ንንዮ ወዲ ሰብ ኣብ የማን ኩሉ ዝኽእል ኣምላኽ ክቕመጥ እዩ እሞ ስኻስ ወዲ ኣምላኽ ኢኻ ንስኻ እኳ ትብል ኣለኻ ከምዚ ኢሉ ክዛረብ እንታይ ስልጣን ኣለዎ በደለኛ እዩ ንሕና ባዕልና ዝበሎ ሰሚዕናዮ ኣለና ናብ ጲላጦስ ንውሰዶ ወወ ኒዮ ዳበሎ
ናብቲ ብጭካኔ ተፈልጠ ኣሽሓት ሰባት ከዓ ሰቐለ ናብ ጲላጦስ ምስለነ ናይ መንግስቲ ሮማ ሒዞምዎ ኸዱ በዛ ሰዓት እዚኣ ንጉሆ ምድርስ እንታይ ኣምጻኩም እዚ ንህዝብና ኸናዕብ ከሎ ሒዝናዮ ኣብ ቤት መቕደስ ዕግርግር ፈጢሩልና እንታይ መቕጻዕቲ ይግቦ ፍረዶ ዘፍርዶን ዘውፅዖን ሓንቲ እኳ ይረኸብኩን በደለኛ ኮይኑ ረኺብናዮ ኣለና ንቄሳር ግብሪ ትኽፈሉ ኣነ ከዓ መሲሄ ንጉስ እየ ይብል ኣሎ ንጉስ ንስኻ ንጉስ ኣይሁድ ዲኻ ንስኻ እኳ ትብል ኣለኻ ኣብ ገሊላ ጀሚሩስ እንሆ ከዓ ናብዚ መጺኡ ኣሎ ኣብ ገሊላ السباي زي قليلا وديو مباركس هيرودوس يفردو نسوا بيرسالم دي زلو نبي هيرودوس سدوا من يا إخا تبل زلغا؟ دك مزامرتي تبلم كأنتاوت يوم؟ تامرات كات جبريها سمعي. إسكا أريني؟ ጎይታይ ህዝቢ የባዕድ ኣሎ ኣነ ንጉስ እየ ከዓ እዩ ዝብል እዚስ ከዓ ንጉስ ግርማዊ ኣጸቢቅኩም ክረፍዎ ናብ ጲላጦስ መለስዎ እዚ ግዛቱ እዩ እዚ ሰብኣይ እዚ ኣብ ሞት ዘብፅሕ በደል የብሎን እምበኣር ገሪፈ ነፃ ክሰዶ እየ በዚ በዓል ፋሲጋ ሓደ እሱር ክትፈትሓልና ልማድ ኣሎና ንበርባን ፍትሓልና እወ እዚ ግን የበሎ እወ ንበርባን ዳ ፍትሓልና ጲላጦስ እንታይ ትጽበ ኣለኻ ኢየሱስ እዩ ስለምንታይ ተሳዒ ደጉ ንሱ ትመሲሕ እዩ ሓንቲ በደለን ግናኸ ኢየሱስ ምእንቲ ክስቀል ዓዊሎም መመሊሶም ጨደሩ ሽዑ ጲላጦስ ንኢየሱስ ንሞት ፈረዶ ንባርባን ግና ከም ድልየቶም ፈትሓሎም
በርባን ከዓ ብምንዓብን ብምቕታልን ተኣሲሩ ዝነበረ ሰብኣይ እዩ ንኢየሱስ ከዓ መንቲ ክሰቕልዎ ናብ ኢዶም ኣሕሊፉ ሃቦ ስምዖን ቄሬናዊ እየ الحلف نابزي لا تقامت قرطة زكم كين الزبكة لنا كابز ستي ستي تاغويتاي ستي نانستي يروسالم سلي ايتكيا نرأسخن ندكخن دابخيا أبزي طول الأم كمزي كاب جوروس أبتي نقص دا خمي خوينيو أملاخي حقسكا تقلل كاين
ካልኦት ኣድሒኑ እስከ ንርእሱ ከዓ የድሕን መሲህ እንተ ደኣ ኾንካስ እስኪ ርእስኻ ድሕን እስኪ ካብ መስቀል ውረድ ተኣምራትካስ ከርእየና زي ترى أنا يتنقالي خدان هيكون قدف أي تقددو سمعوني عجانا ودغلو أي الدلنيا عندي هاد ديابلوس يخون الكرة تحت قبريها ኣብ ልዕሊ ርእሱ ከዓ እዚ ንጉስ ኣይሁድ እዩ ዝብል ጽሑፍ ኣንበሩ ንጉስ ኣይሁድ እንተኾንካስ እስከ ርእስኻ ድሕን መሲህ እንተ ኾንካ ንርእስኻን ንኣናን ኣድሕን أنت نملخ ضاء تفرهني خا نحناس بحق كم قبرنا تفردنا نسوقن حانتو كو أي بدلن قويتاي بمنقص تخاب مستمت تذكرني እብለካ ኣለኹ ሎሚ ምሳያ ገነት ክትከውን ኢኻ ፍርቂ መዓልቲ ምስ ኮነ ኩሉ ተዓዲ ጸልመተ ሰዓት 3 እውን ከምኡ ኢሉ ጸንሐ መጋረጃ ቤት መቅደስ ከዓ ተተርተረ መንፈሰይ ኣብ ኢድካ
ዕባቆት እቲ ሓለቓሚት ከዓ ነቲ ዝኾነ ኩሉ ርእዩ ከም ዝናበለ ንኣምላኽ ኣመስገነ። ክብሪ ንኣምላኽ ይኹን። ብሓቂ እዚ ጻድቕ ሰብኣይ እዩ ነይሩ። ዮሴፍ በዓል ኣርማትያስ ኣባል ባይቶ ኣይሁድ ኣብ ትኽፉ ግብሮም ዘይሓበረ ቁኑዕ ሰብኣይ ነበረ። ንሱ ናብ ጲላጦስ ከይዱ ስጋ ኢየሱስ ፀሓይ ከይዓረበ ቅድሚ ሰዓት ጸሎት ከቕብሮ ፍቓድ ተሓተተ። يقريتا ريسا قويتانا خنا سنينا متسينا ጽቡቕ ገበርክን ግን ከቐልጥፋ ሰንበት ቀሪባ እያ። ሰንበት ከውታ ንግሆ ኸሎ እቲ ዘዳለዎ ሽቶ ሒዘን ናብቲ መቓብር ገስገሳ። እቲ እምኒ ካብ ኣፍ መቓብር ተገልቢጡ ጸንሐን። ኣትየን ግና ስጋ ኢየሱስ ኣይረኸባን። ንምንታይ ከነቲ ህያው ኣብ ማእከል ሙታት እትደልዮ? ንሱ ተንስኡ እዩ፣ ኣብዚ የሎን። ኣብ ገሊላ ኸሎ ወዲ ሰብ ኣብ ኢድ ሓጥኣን ክወድቕን ክስቀልን ኣብ ሳልሰይቲ መዓልቲ ክትንስእ እዩ ዝበለክን ቃል ዘክረኦ። እንታይ ሬሳ ጎይታ የሎን? ክልተ ሰብኡት ከዓ ተራእዩና ዘንጸባርቑ መላእኽቲ ከም ፀሓይ ከምዚ ድማ ኣበሉና ስለምንታይ ነቲ ህያው ኣብ ማእከል ምዉታት እትደልዮ? ሓቂ እዩ። እመኑና ርኢናዮም ኢና ግድ ብዓይንኹም ረኣይዎ። እቲ መቓብር ጥርሑ ጸኒሕና ጎይታና ኣይነበረን። ጴጥሮስ እመነና።
بحكي تنسيو نسمعون كواتر أيوه أمن قد دخلنا كلنا أيلنا يون እንጌራ ምስ ባረኸልና ለሊልና ኣብ ኤማሁስ ምግላጹ ዘገርም እዩ ሰላም ንኣኻትኩም ይኹን ስለምንታይ ትስንብቱ ስለምንታይ ከክንድዝ ትጠራጠሩ ረአዩ ኣዳወይና ኣጋረይን ኣነ ባዕለየ ኣረምስስኒ ከተለሊኒ ኢኹም መንፈስ ከም ዝናተይ ትርእይዎ ዓጽምን ስጋን የብሉን እዚ ትምሳኻትኩም ከለኹ ዝነገርኩኹም ቃለ እዩ እቲ ብዛዕባይ ኣብ ሕጊ ሙሴን ነቢያትን መዝሙራትን ተጻሕፈ ዘበለ ክፍጸም ናይ ግድን እዩ ከም ዝተጻሒፉሎ መሲሕ ክሳቐን ኣብ ሳለስተ ከዓ ካብ ሙታት ክትንስእን ናይ ግድን እዩ ብስሙ ከዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ንኩሎም ኣሕዛብ ክስበኽ ናይ ግድን እዩ ንስኻትኩም ብዛዕባ እዚ መሰኻኽር ኢኹም ኣነ ባዕለይ ከዓ ነቲ ተስፋ ኣቦይ ክሰደልኩም እየ ካብ ላዕሊ ሓይሊ ክሳዕ እትለብሱ ግና ኣብዛ ከተማ እዚኣ ኣጽንሑ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡና ኣሎ ስለዚ ኪዱ ንኩሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጠመቅኩም ዝኣዘዝኩም ኩሉ ክሕልው ከዓ እናምሃርኩም ደቀ መዛሙርቲ ግበርዎ እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እዩ ኣሜን እታ ጐይታ ኢየሱስ ዝተቐበረላ መቓብር ብዘይ ሬሳ ጥራያ ኣላ ሳልስቲ ድሕሪ ስቕለቱ ካብ ሙታት ተንስአ ንሱ ህያው እዩ ድልየቱ ናብ ልብኻ ናብ ህይወትካ ከኣቱ እዩ ኢየሱስ ባዕሉ ይብል ትንሣኤን ህይወትን ኣነ እቲ በኣይ ዝኣምንስ እንተሞተ እኳ ብህይወት ክነብር እዩ ዳርጋ 2000 ዓመታት ኮይኑ ኢየሱስ ካብ ሙታት ካብ ዝትንስእ ክሳዕ ሕጂ እውን እቲ ዝዓበየ ሓይሊ ኣብዚ ዓለም ንህይወት ሰባት ዝትንክፍ ንሱ እዩ ሓቦኛታት መራሕቲ ሃገራት ተራእዮም ሓሊፎም ከዓ ምሁራት መሃስቲ ፍላስፋታት መራሕቲ ሃይማኖታት ተራእዮም ሓሊፎም ከዓ ኢየሱስ ግን ክሳዕ ሎሚ ገና ህያው እዩ ንኡ ዝወዳደሮ መዘና ሓደ እኳ የልቦን ካብ ድንግል ማርያም ብምውላዱ ልደቱ ፍሉይ ከም ዝነበረ መጽሓፍ ቅዱስ ይነግረና ህይወቱ ፍልይ ዝበለ ኩሉ ተግባራቱ ልዕሊ ዓቕሚ ሰብ መለኮታዊ እዩ ነይሩ ናብርኡ ቅዱስ ብዘይኣበር ተኣምራታቱ ዝዓበየን መዝና ዘይብሉን እዩ ነይሩ ትምህርቱ መዘና የብሉን ንኹሎም መድሓንያይን ጐይታይን ኢሎም ዝቕበልዎ የቕረታን ፍቕርን ሓድሽ ህይወትን ሂቦም መልእኽቱ ኣብ ዝኸዶ ሓድሽ ህይወትን ሓድሽ ተስፋን ሓድሽ ዕላማን ኣምፂኡሎም ይርከብ ሞቱ ኣብ መስቀል እውን መዘና የብሉን ዳርጋ ቅድሚ 2000 ዓመታት ኣምላኽ ፈጣሪ ሰማይን ምድርን ንሓደ ወዱ ኢየሱስ ክርስቶስ ኣብ ግን ኩላትና ሓጣን መስዋዕት ክኸውን ለኣኾ
ትንሣኤኡ ብዘይመዘና እዩ። ሳልስቲ ድሕሪ ሞቱ እቲ ዝዓበየ መስተንክር ናይ ታሪኽ ተፈጸመ። ኢየሱስ ካብ ሙታን ተንስአ። ልደቱ፣ ሕይወቱ፣ ሞቱ፣ ትንሣኤኡ ብሓንሳእ ሓቢሮም ዝመስከርዎ ኢየሱስ ከምታ ዝበላ ወዲ ኣምላኽ መድሓኒ ናይ ኩሎም ደቂ ሰብ ምዃኑ እዩ። ንሱ ሕጂ እውን ሕያው እዩ። ኢየሱስ ናብ ሕይወትኪ ኸኣቱ ሓጢኣትካ ሓጢኣትኪ የረኽብል ብሩኽ ሕይወት ክትነብሩ ሓይሊ ክህበኩም ይደልሎ እሞ ንቓላቱ ጽን በልዎ። ኣቱም ኩልኹም እትጽዕሩን ጸር ዝኸበደኩምን ኣነ ኸዕርፈኩም ናባይ ንዑ። መንገድን ሓቅን ሕይወትን ኣነ እየ። ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን። መጽሓፍ ቅዱስ ይብል ኩሎም ሓጢኦም ክብሪ ኣምላኽ እውን ስኢኖም። መሊሱ እውን ይብለና ሓስቢ ሓጢኣትሲ ሞት እዩ፣ ውህበት ጸጋ ኣምላኽ ግና ብኢየሱስ ክርስቶስ ጐይታና ናይ ዘለዓለም ሕይወት እዩ። ኢየሱስ ዝሞተ መቕጻዕቲ ሓጢኣትና ክስከም እዩ። ሕጂ ናብ ሕይወትኩም ከኣቱ ይጽበ ኣሎ። እንሆ ኣብ ደገ ቤት ደው ኢለ ኳሕ ኳሕ እብል ኣለኹ። ሓደ እኳ ድምፀይ ሰሚዑ ማዕጾ እንተኸፈተለይ ናብኡ ከኣቱ እየ። ፍቕሩን ይቕረታኡን ክትምከሮ ናይ ዘለዓለም ሕይወት እውን ክትቅበል በጃ ሓጢኣተይ ሞትካለ ኢልካ ክትኣምኖ ብእምነት እውን ናብ ሕይወተይ ንዓ ክትብሎ ይግባአካ እዩ። እዚ ብልብኻ ሃረር እትብሎ እንተኾንካ ብእምነት ጸልሞ ኢየሱስ ናብ ሕይወትካ ከኣቱ እዩ። ንኣብነት ከምዚ ኢልካ ጸሊ፣ ጐይታይ ኢየሱስ ናኻ እደሊ ኣለኹ። የመስግነካ ኣብ መስቀል ኣብ ክንዲ ሓጢኣተይ ስለ ዝሞትካ። ማዕጾ ሕይወተይ ኸፍተልካ፣ ከም መድሓኒየይን ጐይታይ ንቕበለካ። ሕይወተይ ከም ፍቓድካ ምርሓያ፣ ከምቲ ንስኻ ትሕጐሰሉ ዓይነት ሰብ ክኸውን ሓግዘኒ። ኣሜን። እዚ ኣቐዲምና ዝጸለናዮ ሃረርታ ናይ ልብኹም እንተ ደኣ ኾይኑ ኣብታ ዘለኹምዋ ከምዚ ኢልኩም ደድሕረይ እናሰዓብኩም ጸልዩ። ጐይታይ ኢየሱስ እደልየካ ኣለኹ። ተመስገን በጃይ ሓጥእ ኣብ መስቀል ዝሞትካለይ። ደገ ሕይወተይ ይኸፍተልካ፣ ከም መድሓኒየይን ጐይታይን ንቕበለካ። ሕይወተይ ከም ፍቓድካ ምርሓያ፣ ከምቲ ንስኻ ትሕጐሰሉ ዓይነት ሰብ ክኸውን ሓግዘኒ። ኣሜን። እዚ ናይ እምነት ጸሎት ካብ ጸለኹም ንኢየሱስ እውን ናብ ሕይወትኩም ካብ ዓደንኩምዎ ከም ርግጽ ጌርኩም ውሰድዎ። ነቲ ከምዚ ገይሩ ዝደልዮ ንሱ ናብኡ ከም ዝመጽእ ኣተስፊዩ እዩ። ሓጢኣትኩም ይቕረ ከም ዝበለልኩምን ውሉድ ኣምላኽ ከም ዝኾንኩምን ናይ ዘለዓለም ሕይወት ከም ዝተቐበልኩምን ተኣማመኑ። እንቲ እቲ ኢየሱስ ዘተስፈዎ ሕይወት መላእቱን ሽሻይን ክትፈልጥዎ ወትሩ ብጸሎት ምስኡ ተዛረቡ። ኣምላኽን ሕይወትኩም ዘለዎ ግሩም መደብ ቃሉ ብምንባብ ፍለጥዎ። ምስቶም ዘፍቅርዎን ስዕብዎን መመሊስኩም ተረኸቡ። ነቲ መስተንክር ዝኾነ ተስፋታት ኣምላኽ ወትሩ ዘክርዎ። ከቶ ኣይክሓድገኩምን ሸለል እውን ኣይክብለኩምን እየ። እንሆ ወትሩ ክሳዕ መወዳእታ ዓለም ምሳኻትኩም እየ።